ዝገዛ ፍልጥሙ እዩ ዘውዲ ደፊ ዝርከብ ዘሎ እግዚኣብሔር ካ ባል ኩሉ እዩ እሞ ነዛ ዘውዲ እዚኣ ዝትንኪያ ወይ ሰላም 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 ተኸታተልቲ ሾን ሚድያ መላ ዓለም ትነብሩ ኣብ ሂወትኩም ዓወት ኣሳልጦ ምሉእ ሰረጥዕና እናተበለኹ ክንድቅስ ክንትስ ኤርትራውነት ክቡር መንነት ኣይንረስዕ ንሎሚ ኣዝዩ ኣዝዩ ኣገዳሲ ሓበሬታ ሒዘልኩም መፅእ ኣለኹ። ምክትታልኩም ዕድም እቶም ኖ ንዚ ጉዳይ እዚ ኣይንዛረበሉ ሱቕ ንበል ትምሕትም ገለ ትብሉ ዘለኹም ተደይ ፀሓፍኩምለይ ተደይ ደወልኩምለይ ተዘይተራኸብና ፅቡቅ ኮይኑ ይስምዓኒ። ስለምንታይ ንሕብረተሰብ ኣብ ቅድሚት ወፂኢኻ ኣርኣያ ክትከውን ክትክእል ኣለካ ወይ ከዓ ነገራት ብጭብጢ ከተምፃሉ ክትክእል ኣለካ። እዚ ስኢልካ ትሚልና ሸለልበሎ ስኢልና ነብሎ ገለ ዝበሃል ነገራት ግን ተተርኢስኩምዎ ጥፉ ጥራሕ ዝብለኩም ማለት እዩ። ስቕታና ዋጋ ክኽፍለና ፀኒዩ ነዚ ጉዳይ እዚ ከዓ ካብ ኤርትራ ከይተረፈ እዚ ጉዳይ እዚ ብዕቱ ተተሓይዙሎ ካብቲ ኣዝዩ ዝገረመኒ ማለት እዩ ኣዝዩ ዝገረመኒ ናይቲ ፊልም ማለት ብጣዕሚ እንድዩ ኣዝዩ ኣፀያፊ ከምኡ ከዓ ነውራ ኩሉ ህዝቢ ተዛሪቡሉ ኩሉ ህዝቢ ከዓ ክዒብዎ። እዛ ዩቲብ እዚኣ ግን መቸም ዩቲብ እታ ናተይ ኣብ ኢደይ እታ መፍትሕ ስለ ዘላ ህዝቢ ደስ ዘይብሎ ግዶ ከምኡ ህዝቢ 4-10 ሰባት ይኹኑ ከማን ደስ ተዘይልዎም ኣታ ሰሎሞን እዛ ዩቲብ ዘይተኣልያ ንሕርዳ ኢልካ ተኣልያ እንታይ ዶ ኣለወይ ንህዝቢ ኢልካ ክሳብ ተገልግል ክሳብ ዝሃለካ ተኣልዮ ፀገም ዘሎ ይኮነን እዛ ዩቲብ እለያ ኢልካ ንስ ናይ ሓንቲ ካልኢት እያ ህዝቢ ሪፖርት እንዳገበረ እታ ዩቲብ ክትእለ ይከኣለት ክትእለ ዘይምከኣለ ከዓ ናይ ትግናይ ስራሕ ስለ ዝኮነት ካልእዎ ይክእሉ እዮም። ዋላ ሚልዮን ሪፖርት ግበሩ ክእለ ይክእልኒ። ስለምንታይ ዓለም ናይ ሕማቅ ስራሕ ዳኣ እምበር ናይ ፅቡቅ ስራሕ ኣይኮነት። ፅቡቅ ተሰሪሒካ ሓቂ ተተዛሪብካ እዩ ካብ ዩቲብ ዝኣሊኻ ዳኣ እምበር ከምዚ ዓይነት ስራሕ ይደልይዎን የባራትዕዎን እዩ። እዚ ዋና ዩቲብ እዚ ግን ኩሉ ሕብረተሰብ ኤርትራ ክፈልጦ ልዕልቶም ኣብ ስክሪን ወፂኦም ርኢናዮም ኣለና። ኣብ ስክሪን ወፂኦም ሰሪሖም ከሽከሽ ኣቢሎም ቡን ሰትዮም ገለ እዚኢታት ርኢናዮ ኣለና። ዋና እታ ዩቲብ ግን ህዝቢ ኤርትራ እዚ ኩሉ እዩ እንዳበለ ህዝቢ ኤርትራ እዚ ኩሉ ብጣዕሚ ሓሚሙ ህዝቢ ኤርትራ እዚ ኩሉ ንዚ ነገራት እዚ ክከብዶ ዘይክእል ሰብ ንዚ ነገራት እዚ ክሰምዕ ዘይክእል ሰብ ንዓይ ሰብ ክትብሉኒ ኣይትኽእሉን ኢኹም ማለት እዩ። ዛስዋይና እዚ ጉዳይ እዚ ኣብ መዕለብ እዩ ክነብፅሖ ኢና። ሓደ ነገር ግን ኣሎ እታ ጭራ ተረኺባላ ነታ ጭራ ሒዝካ ናብቲ ዋና ዩቲብ ክትበፅሓላ ትኽእል መገዲ ተረኺባላ ልዕልቶም ተዋሳእቲ እዚ ዋና ዩቲብ እዩ ክፍለጥ ዘለዎ ኣበይ ነብር መን እዩ መን እያ ብትኽክል ኩሉ ሕብረተሰብ ኤርትራ ክፈልጦ ኣሎ። ኦኬ እዚኣ እታ ዩቲብ ትሪዋ ኣለኹም ኢአርኦኦኣሲስ ኢንተርቴት ወላ ሓደ ኣይኣልየን ዋላ ሪፖርት ትግበሩ ዋላ ሚልዮን ግበሩ ክኣልይዎ ይክእሉን እዮም ዋላ ሚልዮን ግበሩ ክኣልይዎ ይክእሉን እዮም። ስለምንታይ ንከምዚ ነገራት የባራትዑ ንከምዚ ነገራት እምበሺ ገንዘብ ይኸፍሉካ እምበሺ ገንዘብ ይኸፍሉካ ንሕማቅ ስራሓት ዓለም ተባራትዓካያ ንፅቡቅ ንቁም ነገር ስራሕ እዮም ዘየባራትዑካ እምበር ንከምዚኢታት የባራትዑ እዮም። ስለዚ ሪፖርቲ ብምግባር ገለ ኣይድምሰስ ኣይትጥቀሙ ግዜኹም ኣይትቕተሉ ግዜኹም ኣይትቕተሉ ወላ ሓደ ንዓይ ይኸስኑ ዘለዉ ከምዚ ቪድዮ ስለ ዝሰራሓ ኮዩ ዳን ተወዲያ ዋላ ህዝቢ ዓለም ሙሉእ ገይሩ ክትለግስ ኣይትኽእል እያ። ግን እዚ ሰብ እዚ መን እዩ ንዝብል እስከ ኣብ ዝረኣይዎ ሞ እዞም ኩሎም ስነ ጥበባውያን ቅድሚ ሕጂ ኣድቨርታይዝ ገይሮምሉ እዮም ኣብ ኤርትራ ኮይኑ ሰላም ዝኸበርኩም ተኸታተልቲ ኤሪ ኦኣሲስ ሓድሽ መረበት ሒዝናልኩም ንመፅእ ኣለና ኣብ መላእ ዓለም ትርከቡ ኣፍቀርቲ ስነ ጥበብ ሕጂ እውን ከም ዋ እዚኦም ይሕዋትና ኣብ ኤርትራ እዮም ዘሎ ብሰናይ ብፅቡቅ መቼም እታ ዩቲብ ክትብገስ ኮላ ከምኡ ሒዛ ኣይኮነትን ተበጊሳ ብሰናይ ነገር እያ መፅያ እታ ዩቲብ ብሰናይ ነገር እያ መፅያ መልኣኽ ተመሲላ እያ ንህዝቢ ኤርትራ መፅያቶ ኣድቨርታይዝ ካ ገይሮም ከምዚ ኣነ
نظام ادفرتايز غبروا لهم سفلتهم صباحن بو حماق نجر مز غبروا ولا تحبيهم ليهم ولا زغون النجر يرم اسماته مالني سولو مالني حماق عند حردا يرم خربوا مخلي صقم زلو يكون نظام سبازياتهم كا نزي وانا كانت صبو يرم سفلتوا ماني هاو ار يو وات ديد يو وات ديد يو صبو يرم كنغرونا خولين سلام زخبركم تخاتاتلتي اري اواسيس حدش مدبات حزنا لكم المتصا لنا عمل العالم تركبو افكارت سنطبب حجون كمبلوم اري اواسيس تبل حدش انترتينمنت حزنا لكم المتصا لنا اري اواسيس تبال حدش انترتينمنت وطياس لزلا سلام كبرات تعزبتنا اذا تريو ودلهم كاب اري اواسيس نحنا دما نعهم نمحقاس كوميدي تراجيدي موفي شورت موفي شو فاشن شو حزنا كتبكن بلوكم هنا سلام صعبت سلطة عمل العالم تنبرو كلهم سلام لعاهم هجد ما خمتوا لموت إيري أواسيس انترتينمنت حدا اشتاري نخبت اللامو سلام سلام كلاتكم تعذبتنا فتوتنا دقفتنا لومو خاقا إيري أواسيس تبل حدا اشتاري نخبت اللامو كمتوا لموت متوب عقما يفلينا سلام دك إيري እዚኦም ህዝብገስ ኮላ ብፁም ኣክለጊሳ ስነ ጥበባውያን ሕዋትና ከይተረፉ ኣድቨርታይዝ ገይሮም ኣድቨርታይዝ ገይሮምሉ ስነ ጥበባውያን ማለት ከዓ ውልቀ ሰብ ኣይኮነን ነፀብራቅ ናይ ሕብረተሰብ ነፀብራቅ ናይ ሕብረተሰብ ስለዝኾነ እዚኣቶም ውን እዞም ሕዋትና እዚኣቶም በዚ ተገይሩ ዘሎ ሕጉሳት ኣይኮኑ ሕጉሳት ውን ክኾኑ ይክእሉን እዮም ነቲ ሰብ ግቲ ግን ይፈልጥወ ወይ ከዓ ነታ ሰብ እቲኣ ይፈልጥወ ንዓይዝ ሕዝነኒ ንዓይዝ ሕዝነኒ ሕጂ እውን ደጊመ ደጋጊመ ክነግረኩም እቶም ካብ ሓሙሽተ ዘይትበዝሑ እዚ ነገር እዚ ሸለን ቦሎ ንግደፎ ገለ ትብሉ ተደይፀ ሓፎይ ተደይ ኣይምልሰኩም ኦኬ ሓፈሉ ከፈሉ ኣንከባደሉ ጉዳይ ኣይኮነ ክድምስሶ ዶ ነይሮ ዝኩሉ ህዝቢ ክዛረብ ከሎስ ደቂሱ ዲ ደሪ ነይሩ ወይ ከዓ ኣይሰምዖን ዲደሎ ኮይኑስ ነቲ ነገር እቲ ይድግፎ እዩ ንህዝቢ ኤርትራ ንምፅማት ንህዝቢ ኤርትራ ንብብልሻው ንህዝቢ ኤርትራ ንዕቀት ናይ ህዝቢ ይደፎ ሓሙሽተ ሰብ ዓሰርተ ሰብ እለያ ቪድዮ ንሕርዳ ኢሎም ከ እለያ ቪድዮ ንሕርዳ ኢሎም ከ ቁልዓት ኤርትራውያን ሃገራውያን ኢልካ ተኣመሎም ፅቡቅ ኮይና ተደተረያቶም ተኣልዮም ሕጂ እውን ንሓቂ ድኣ ደው ንበል እምበር ንሓቂ ደው ንበል እቶም ኣይ ውዑይ ኣይ ዝሑል ትኾኑ ዘለኹም ጀማልኩም ሓሉ ጀማልኩም ሓሉ እዞም ሰባ እዚኣቶም ተሓቲቶም መን እዩ ታዋ እዩ ክንገረና ክኽእል ኣለው ፅባሕ ንጎ እውን ህዝቢ ከባላሹ ስለዝኽእል ቀንጢፉ ኣድዋን የርዶ ትኸውን ኦ እዚ ሰብ እዚስ ንህዝቢ ሰሚዕ እዩ እዚ ሰብ እዚስ ጥዑይ ሰብ እዩ እዚ ሰብ እዚስ ከምዝተብ ኢልካ ከተብል ትኽእል ማለት እዩ ሪፖርት ክንደይ ጌርኩም ኣለኹ ዳርጋ 50,000 ገለ ትኾኑ ዋላ ኩሉ ህዝቢ ዓለም ሪፖርት ገይሩ ኣይትድምሰስኒ መልእኽቲ ዝመፅኦም ኤርትራውያን ኣለው ይሕዋትና ለይትን መዓልትን ንሕና ንዛረብ እሳቶም ከዓ ለይትን መዓልትን ብሰርዑ ኣይድምሰስኒ ተባሂል እዮም ኣይድምሰስኒ እቲ ዋና ባዕሉ ተዘይደምሲስዎ ኣይድምሰስን እዩ ኣይትድኮም በዚ ጋጣሚ ጉዱሳት ይሕዋት ኤርትራውያን ብጣዕሚ እየ ዘኽብረኩም ብጣዕሚ ለይትን መዓልትን ንስኻትኩም ብሚእቲ ልዕሊ ሚእቲ ዓጠፌታ ንስኻትኩም ትሕሹ ንስኻትኩም ከዓ ኣብ ተግባር ብስራሕ ፈቲንኩም ግን ክኸውን ኣይክእል እቲ ዋና ዩቲብ ጥራሕ ይኽኣል እየ ዝኽእል ዛስዋይና ድሓር እዚ ሰብስ መን ክብል ዝተጎደድኩ እዚ ሰብስ መን ክብል ዝተጎደድኩ ካብኡ ተበጊሰ እምበር ከም ሰበይ ሪፖርት ገይረ ከም ሰበይ ገይረ ድሓር ግን እዚ ዋና ዩቲብ ጥራሕ ዝኣልያ እዚ በዚ ሕጊ ፍቑድ እዩ ኣብዚ ቀዳማይ ዓለም ፍቑድ እዩ ኦኬ እዚኣቶም ግን ፈልጡ ወይ ጭራ ሒዝና ኣለና
ሎሚ ከዓ ኤሪ ኦኣሲስ ዝብል ሓዳሽ ቻነል ንከፍት ኣለና እሞ ከምቲ ልሙድ ምትብባዕኹም ኣይፈለየና። ሰላም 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 ኣብ ምላእ ዓለም እትርከቡ ክቡራት ተኸታተልትና ኤሪ ኦኣሲስ ኢንተርተይንመንት ንዓኹም ንምሕጓስ መፂ ኣላ ከምቲ ንካልኦት ነተባብዐን። ኦኣሲስ ክብለካ ኣውራ ደጊመ ኤሪ ኦኣሲስ ክብለካ ኣውራ ጓራስ ቄሳር ክብለክ ጓራስ ድሜራ መፅኣትኩም ኣላ ዘይትነፅፍ ዛራ ኣብ ማእከል ኣስመራ ዝመደበራ እምበኣር መፅኣትኩም ኣላ ተዓጢቕ ኣሽራራ ካብካትኩም ኮመንት ሞይ ጉድ ትሰምዑ ኣለኹም ከዓ ካብ ማእኸል ኣስመራ ካ ኣብለኩም ኣለ ካብ ማእኸል ኣስመራ ካ ኣብለኩም ኣላ መፅኣትኩም ኣላ ካብ ማእኸል ኣስመራ ብላ ኣብ ማእከል ኣስመራ ዝመደበራ እምበኣር መፅኣትኩም ኣላ ተዓጢቕ ኣሽራራ ካብካትኩም ኮመንት ነፅፍ ዛራ ኣብ ማእከል ኣስመራ ዝመደበራ እምበኣር መፅኣትኩም ኣላ ተዓጢቕ ኣሽራራ ካብካትኩም ኮመንት ሳብስክራይብ ካብ ምባል ድማ ኣይትቆጠቡ እስኹም ናትና ንሕና ድማ ናትኩም ተኸታተሉና ንሕና ቻናልና ክትመፅእ ከላ ኣይትተኸሱ ተባራበሩ ንዓኹም ንምሕጓስ ከዓ ንሕና ከዓኒ ድልዋት ኢና። ሸር ምባል ኣይትሕመቑ ኩሉ ግዜ ንሕና ክንቅርብ ኢና ንስኹም ከዓ በላዕቲ ማለት እዩ። ስለዚ ኤሪ ኦኣሲስ ይኹን ምርጫኹም። ኮመንት ሸር ሰብስክራይብ ናባኹም ንገድፎ ሓዳሽ ስራሕ ዘልኩም ከዓ ከተፍ ክብል እየ ሞ ከመይ ምዃና ከዓ ኮመንት ግበር ላይክ ሸር ኮመንት ኤን ሰብስክራይብ እንዳገበርኩም ኣብ ዝለዕለ ደረጃ ክሳብ ትበፅሓልና ካብ ጎንና ኣይትፈለዩ ንብለኩም ታንክ ዩ። ኦኬ ኩላትኩም ተኸታተልቲ ሶል ሚድያ ኣብዘ ዘለኹም ሰላምኩም ይብዛሕ። ኤሪትሪያ ፕረስ ኣብ ገፃት ፌስቡክ ቴሌፎን ገዲፉልኩም ኣሎ ናይ ፖሊስ ኤርትራ ማለት እዩ። ናይ ፖሊስ ኤርትራ ደዊልኩም ሓበሬታ ርእቶኹም ክትው ኢኹም ዝኾነ ዝረኣኹሞ ነገር ንፖሊስ ኤርትራ ከምኡ ውን ንመንግስቲ ኤርትራ ምሕባር ከደሊ እዩ። እዚ ከዓ ፍልጠት ስከበካ ድኣ እምበር ኣይትስከሞን ኢኹም ክስቶ ሓሚማ ክስቶ ጠኒሳ ክስቶን ንክስቶን ከምዚ ገይርዎ ሃገር የለና ሆሚታት መደባት ኣይንሰርሕን ኢና ከምዚኢታት ግን ክንዛረብ ኢና። ወሸሎ ድዛረብ ተረኺቡ ምስ ስራሕና ምስ ፈተና ምኳን ምስ ኣብየና ኢና ናብዚ ደረጃ ዝወሪድና ረኪብናዮም ኣለና። እዚኣቶም ሰባት እዚኣቶም ከዓ ተሓቲቶም ዋና እዚ ዩቲዩብ ቀንዲ ፀላ ህዝቢ ኤርትራ ፈልጥ ደለዎ ማለት እዩ። ስለዚ እዚ ተሓቂ በዚ ኣጋጣሚ ትማሊ ፍስሃየ ተጋራላይ ፍስሃየ ዝዘርግሖ ብጣዕሚ ኣዝዩ ደስ ዘብል እዩ ክምስገን ዝግበ እዩ። ብጣዕሚ ሕዱ ኣማኢት ሰባት ኣብ ዙርያ ናይዛ ፊልም እዚኣ ዝተሳተፍሉ ብምሎም ነዚኦም ኣጎዳጉዲ ምስፋሮም ብውሕዱ ደራሲ ንደራሲ ዕዕርክቱ ተዋሳእቲ እቶም ዓይኖም ዝረኣዩ ዓርኪ ፈቓቕናቓዕ እቶም ብኣ ተዋሲኦም ዘለዎ ኣይኮንኩም ክብሉካ ኣይኮን ነነነ ከምኡ ኢኻ እቲ ሓሳብ ናይዛ ፊልም እዚኣ ፈልጥዎ እዮም ቡን ይሰትዩ ኣለዉ ኣብ ቡን ይሰት እዮም ንስኡ ሻሕሻሕ ኣቢሉ ዝህቦምቲ ከልቢ ሻሕሻሕ ኣቢሉ ይህቦም ይሰት እዮም ኣብ እንታይ ኣድዮም ይርኢ ነይሮም ኣብ ሙለን ከዓ ተዋይ ዘለዎ የስ ንሕስያ ዝበሃል የለን ኣብዚ ጉዳይ እዚ ንሕስያ ዝበሃል የለን። እቲ ቀሊል ኮይኑ ድስማዓኩም ንዓኻትኩም ጥራሕ ግበርዎ ተዘይተዛረብኩምና ግን ንዓና ዝበለፂ ኮይኑ ስማዓኒ ካብዚ እነቕ ዘብለና የለን። ተጋራላይ ፍሳርያ ነቲ ክዝርጋሕ ሳልስቲ ድ ራብዕቲ ክገብር ዝገበረ ርኢኹም ናባይ ደዊ ኢልኩም ፊሽ እዚ ስራሕ እዚ እንታይ እዩ ከመይ እዩ ስለምንታይ ከብዚ ስኻ ክትሳተፍ ክኢልካ ኢልኩም ብቴሌፎን ዝደወልኩምለይ ኣዝየ የመስግን። ብዛዕባ እዚ ስራሕ እዚ ግን መጀመርታ ኣርእስቲ ናይዚ ፊልሚ እዚ ዝበሃል ዘሎ ኣርእስቲ ቫይስሮይዶ ዝበሃል ዘይኮነ ካሊእ ኣርእስቲ ተዋሂብዎ ሓደ ሰብ ኣብ ንጣብ ርብዒ ዘመን ኣብ ደቂ ማሓደና ስራሕና ከለና ተኸታታሊት ፊልም ኣብ ጉዳይ ሃገር ኣብ ጉዳይ ናይ ገድሊ ዝምልኮስ ዛንታና ስራሕና ከለና ኣብኣ ላለየኒ
ወደ ሀገራይ ዝባል ማለት ምስራኤል ንኹዋሳ ባረባኻ ስለዝዕዘብ ዝነበረ ነቶም ካልኦት ስራሕ ዝሰርሖም ዝነበርኩ ሓደ ስራሕ ኣህልወና ኸውኒ ሞፊሽ ክንረኽበካ ሲ ቴሌፎን ካሃበና ኢሉ በዛ መገዲ እዚኣ ሌላ ንፈጥር ማለት እዩ። ከምኡ ኢሉ ፊልም ተወዲኡ ዓመታት ሓሊፉ ድሕሪ ክንደይ በዛ ቴሌፎን ይድወለለይ ድሕሪ ኦኬ ከምዛ ተጋራላይ ኣያና ፊሽ ተዛሪቡዋ ዘሎ ዘረባ እቶም ኣብ ሙሉ ዓለም ዘለኹም ብሕልፊ ኣብዚ ቀዳማይ ዓለም ዘለኹም ድምፂ ህዝቢ ካብ ድምፂ ብረት ካብ ድምፂ ኣፅዋር ይብርትዕ ነዚ ዓይነት ነገራት ሸለል ኢልኩምዎ ትኸዱ ዘለኹም ከምዚኣ ወፂኹም ናትኩም ርእቶኹምን ሓሳባትኩምን ሃቡ ተዘይኮነ ግን ምስቲ ጉዳይ ትሰማምዑኹም ማለት እዩ ምስቲ ጉዳይቲ ትሰማምዑኹም ማለት እዩ ወፂኻ ንዚ ክኸይድ ዝፀንሐ መልሲ ዘይትህብ እንድሕር ዳ ኮይንካ ንህዝቢ እዚ ካብ ኤርትራ ኮይኑ መልሲ እዩ ስለምንታይ ነብሱ ስለ ዝፈልጣ ማለት እዩ ክንከይድ ኢና ክሳብ ሕጊ ከ እብል ኣሎ ቁኑዕዩ ጌጋዩ ማለት ኣይኮነን ፍርዲ እዩ ከምኡ ዝብል ንስኻ ቁኑዒኻ ንስኻ ጌጋካ ዝብል ፍርዲ እዩ ዝፈርዶ ግን ድምፂ ህዝቢ ክኸብደካ ክኽእል ኣሎ ድምፂ ህዝቢ ክኸብደካ ክኽእል ኣለዎ በዚ ጉዳይ እዚ ከዓ ክንፈልጥ ንደሊ ሰባት ኣለና እቶም ክትፈልጡ ዘይትደልዩ ደቁሱ ፀገም የለን ፀገም የለን ፀገም የለን ሕጂ ኮነን ህድማ ህድማ ሕጂ ኮነን ህድማ ህድማ ብዙሕ ነገራት ኢና ንርኢ ዘለና ንመንግስቲ ኤርትራን ንፖሊስ ኤርትራን ከዓ ንሓግዞም ዝኾነ ሓበሬታ ክመፅ ከሎ ብደገ ንዝኣቱ ነገራት ካብቲ ዓዲ ዝወፅእ ነገራት ትፈልጥዎ ሓውኹም ይኹን ሓፍትኹም ይኹን ኣዴኹም ትኹን ሓበሬታ ሃብዎ ሃገር ተዓቢ ሃገር ተላይና ንሕና ዘለና ማለት እዩ ሃገር ተዘይብልካ ግን ትርጉም የብሉን ትርጉም የብሉን ስለዚ ሃገር ተዓቢ ይፈልጦ የ ዓርከ እዩ ዘመደ እዩ ይበልዕ ነረ ምስኡ እንታይ ከይብለኒ ድሓን ከምዝከምኡ ዝበሃል የለን ከምኡ ዝበሃል የለን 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 ኣይትሕሰብዎ ሓውካ ኹን ሓፍትካ ኣብ ከም ዝተዋፈር ሓኒካ ጥርሕካ ክትረክቦ ደለካ ንመንግስቲ ንሓግዞ ንፖሊሲ ኤርትራ ንሓግዞ ነቲ ትካላት ማሕበራት ናይ ኤርትራ ዝድሊ ነገራት እውን ደገፋትና ንግበር እዚ እንድሕር ዳኣ ጌርና ኢና ከዓ እዞም ብደገ ዘለና ሃገረይ ምባል ጥራሕ ዘይኮነ ኣነ ኤርትራዊ ምባል ዘይኮነ ኤርትራውነት ብተግባር ስለዚ እዚ ሪፖርት ምግባር ይደፎ ኣይትጥከሙ ማለት እዩ ግዜኹም ኣይትቕተሉ ኦረዲ ክድምሰስ ኣይክእልኒ እቲ ዋና ዩቲብ ተዘይደምሲስዎ በዓሉ ማለት እዩ እዚ ብሕጊ ይፍቀድ እዩ ስለምንታይ ዓለም ናይ ኮም እያ ዓለም ናይ ኮም እያ ናይ ሕማቅ ነገር እያ ድኣ እምበር ናይ ፅቡቅ ነገራት ኣይተተባብዕን እየ እንበሺ እዚ ንሕና ንዛረቦ ዘለና በትናቶም ጌጋ እዚ ኩሉ ህዝቢ ኤርትራ ንዛረቦ ዘሎ በትናቶም መምርሒ ጌጋ እዩ ስለዚ እቲ ዋና ዩቲብ ግን ብጣዕሚ በዚ ጋጣሙን ስዲ ኢኻ ስዲ ኢኻ ስዲ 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 ብጣዕሚ ስዲ ኢኻ ብጣዕሚ ሰለስተ መዓልቲ ኣርባዕተ መዓልቲ ገይሩሎ ክዱም ሱሰ ግብኣካ እዩ ይመፀካይ ኣብ ኢሜይልካ መፀካይ ሪፖርት ሰብ ህዝቢ ብውሕድ ናይ 1,000 ብዙውሓደ 1,000 ሪፖርቲ ኣብ ኢሜይልካ መፀካይ ትሪኦ ኣለካ ከዓ ህዝቢ ከዓ እንታይ ይብላ ኣሎካ ትሪኦ ኣለካ ግን ንዚ ረጊፅካ ሸለል ኢልካ ትኸይዳ ኣለካ ክንፈልጠካ ውን ንደሊ ኢና ክንፈልጠካ ንደሊ ኢና ዳን ከምኡ ኹን ኣይትኹን ጉዳይን ኣይኮነን ኣብ ድልያትካ እመን ኣይትእመን ንሱ ይኮነን ህዝቢ ክባላሾ ስለዘይንደሊ ይሕዋትና ክባላሾ ስለዘይንደሊ ይኣኽለና ይኣኽለና የቐን የለይ ኩላትኩም ከዓ ናብ ኩሉ ንክባፃሕ ሸርበልዎ እዚ ዩትብ ከዓ እዚ ዩትብ እዚ ከዓ ኩላትኩም ይሕዋት ኤርትራውያን ኣብዚ ከሪኤኩም ዝፀንሓኹ ስነ ጥበባውያን ንዛ ጉዳይ እዚኣ ፅቡቅ ገይሮም ፈልጥዋእ ፅቡቅ ገይሮም ፈልጥዋእ ናይ መን እያ እንታይ እያ ስለዚ ምቕናይ ንኩሉ ንምርኣይ ሰሰናይ ብገዛ ቅልጥሙ እዩ ዘውዲ ደፊን ዝርከብ ዘሎ እግዚኣብሔር ከዓ ባዕልኩሉ እዩ እሞ ነዛ ዘውዲ እዚኣ ዝስንኪያ ወይ